ሰላም ሰላም ፍትዋት ተኸታተልትና፣ ከመይ ቀኒኹም? ኣብ ዘዘለኹሞ ሰላምን ቅሳነትን ዘለዎ ህይወት እናተመነና፣ ንሎሚ እውን ከም መቐጸልታ ናይቲ ኣብ ዝሓለፈ ዘቕረብናልኩም ብያሲን ሳልሕ ያኒ ዝተደርሰት መርዓት ሓንቲ መዓልቲ ዘርእስታ ልቦለዳዊት ዛንታ ኣብ ናይ ሎሚ ትሕዝቶና ታሽዓይ ክፋላ ሒዝናልኩም ቀሪብና ኣሎና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ሙሉእ ትሕዝቶ እታ ዛንታ ነስግረኩም። ማእከላይ ዳኛ ንሰለስተ ክሱሳት ጸዊዑ ኣብ እሱራት ደው ዝብሉሉ ሰፈር ኣቕረቦም። ቀጺሉ ነታ ክብራ ዝተደፍረ ከሳሲት ሄለን ጸዊዑ እውን ኣብ ቅድሚ ኩሉ እቲ ዝነበረ ህዝቢ ደው ከም ትብል ገበረ። ብድሕሪ እዚ ዳኛ ንሰለስቲኦም ክሱሳት ንነፍሲ ወከፎም ቃል እምነቶም ዝሓዘ ወረቐት ዓዲሉ ጽቡቕ ገይሮም ኣንቢቦም ክርድእዎ ነጊሩ ንቑሩብ ደቓይቕ ተጸበዮም። ሰለስቲኦም ዝተዋህቦም ወረቐት ነቢቦም ከም ዝወድኡ ድሕሪ ምርግጋጽ፣ ሕራይ ክሱስ ፊልሞን ተኽላይ፣ እቲ ተዋሂቡካ ዘሎ ቃለ እምነት ነቲ ተገሊጹልካ ዘሎ ገበን ከም ዝወዓልካዮ ብቓልካ ከም ዝኣመንካሉ ዘረጋግጽ እዩ። ሓቂ ድዩ? ንዝያዳ ሓበሬታ ኣብ ቅድሚ መጋባእያ ተወከሶም። እወ። ሓጺር መልሲ ሂቡ ርእሱ ድኒኑ ጥርቅም በለ። ማእከላይ ዳኛ ምስ ኣብ ጎኑ ዝነበሩ ክልተ ደያኑ ሕሹኽሹኽ ድሕሪ ምባል፣ ኣብታ ሒዝዋ ዝነበረ ደብተር ገለ ነጥቢ ኣስፊሩ። ክቡር ኣኽባር ሕጊ፣ ብመሰረት ቃል እምነቱ ገበነኛ ምዃኑ ክትምዝግብ ይሓትት። ነተን ተሪፈን ዝነበራ ኤደንን ሳምራዊትን ድማ ተመሳሳሊ ሕቶ ሓቲቱ ኣወንታ ምስ ተመለሰሉ፣ ከምቲ ቀዲሙ ዝገበሮ ፈጸመ። ብድሕሪ እዚ ማእከላይ ዳኛ ብመሰረት ሕጊ ኤርትራ ዝሰፈረ ዓንቀጽ ውሳነን ፍርድን ንምሃብ ምስ ተሓጋገዝቱ ደያኑ ተረዳድአ። እቲ ዝተፈጸመ ገበን ነቲ ኣብ መጋባእያ ዝነበረ ህዝቢ ኣንቢቡ ንጹር ገበረሉ። ድሕሪ እዚ ገበነኛታት ኮይኖም ስለ ዝተረኽቡ፣ ቤት ፍርዲ ነዚ ዝስዕብ ውሳነ የመሓላልፍ ብምባል ናብ ዝርዝር ሰገረ። ውሳኔ። ቀዳማይ ገበነኛ ክሱስ ፊልሞን ተኽላይ በቲ ኣብ ልዕሊ ከሳሲት ሄለን ናይዝጊ ዝፈጸምካዮ ናይ ዓመጽ ተግባር ንዝወረዳ ስነ ኣእምሮኣዊ በሰላ መከሓሓሲ ዝኸውን 50 ግራም ወርቅን 30,000 ናቕፋን ክትክሕሳ ውሳነ ነመሓላልፍ። ካልኣይ ውሳነ። ኣብ ልዕሊ ከሳሲት ሄለን ናይዝጊ ዓመጽ ክፍጸም ንዝተሓባበርክን ኤደን ሙልጌታን ሳምራዊት ኢሳቕን ብባህሊ ሕብረተሰብን ብሕጊ ኤርትራን ዘይቅቡል ተግባር ብምፍጻምክን ናብ ካዝና መንግስቲ ኣታዊ ዝኸውን ንኽልቴኽን ዝምቀል 40,000 ናቕፋ ክትከፍላ ንውስን። ፍርዲ። ቀዳማይ ክሱስ ፊልሞን ተኽላይ ዝፈጸሞ ዓመጽ ብቓል እምነቱ ስለ ዘረጋገጸ፣ ካብታ ኣብ ትሕቲ ቀይዲ ዝኣተወላ ዕለት ዝሕሰብ ን20 ዓመት ጽኑዕ ማእሰርቲ ክእሰር፣ ከምኡ እውን ተሓባበርቲ ገበን ኤደን ሙልጌታን ሳምራዊት ኢሳቕን ነፍሲ ወከፈን ን10 ዓመት ብጽኑዕ ክእሰራ፣ በዚ ሎሚ ዕለት 8 ሕዳር 2006 ኣብ ዝወዓለ መጋባእያ ውሳነ ነመሓላልፍ። ናይ ይግባይ መሰልኩም ሕሉው እዩ። ብምባል በታ ኣብ ቅድሚኡ ዝነበረት ማርቴሎ ነታ ከባብ ጣውላ ደሰቓ። ብኡ ንብኡ ድማ ፊልሞን ናብ ቤት ማእሰርትን ተሃድሶን ሰምበል፣ ኤደንን ሳምራዊትን ድማ ናብ ቤት ማእሰርትን ተሃድሶን ሓዝሓዝ ገዓዙ። ብድሕሪ እዚ ዝተዋህበ ፍትሓዊ ፍርዲ፣ ኣብቲ ዝወዓለ መጋባእያ ዝነበሩ መቕርብን ፈተውትን ስድራ ቤት ወዲ ብርሃ ንሄለን ኣብ ኣፍ ደገ እቲ ቤት ፍርዲ ተጸበይዋ። ሄለን ምስ ኣልማዝ ተተሓሒዘን ምስ ወጸ ኸኣ፣ ኣብ ኣፍ ደገ ጸኒሖም ስድራ ቤታዊ ምርድዳእ ክገብሩ ደው ኣበልወን። ሓደ ካብቶም ኣርባዕተ ደው ዘበልወን ስድራ ቤታት ማይ ስትይ ዘበለ ኣብ ሓምሳታት ዝርከብ ሰብኣይ፣ "ይቕሬታ ግበረልና ዘን ኣሕዋተይ፣ ኣብ ዘይግባእ ደው ከነብለክን ዘይቅኑዕ እኳ እንተኾነ፣ ጽቡቕ ነገር ግን ፍሉይ ቦታ ዝሓትት ኣይኮነን" እናበለ ሰላምታ ለገሰለን። "ሰላም፣ ጽቡቕ ይሃብኩም። ደሓን ጸገም የለን፣ ግን ኣይፈለጥናኩምን።" ነቶም ብሃንደበት ደው ዘበልወን ሰባት ትፈልጦም እንተኾይና ንምርግጋጽ በብሓደ እናጠመተት ኣልማዝ መለሰትሎም። ሄለን ግን ዝኾነ እንከይበለት ኢዳ ጥራይ ንሰላምታ ሰዲዳ ስቕ በለት። "እወ፣ ብርግጽ ኣይንፋለጥን ኢና። ሕጂ ኢና ክንፋለጥ። ንሕና ስድራ ቤት ፊልሞን ኢና፣ ነዛ ጓልና ዝዓመጻ። ብሓቂ ድማ ብኽፉእ ተግባሩ ብጣዕሚ ጉሂና። ግን እንታይ ይገበር? ምስ ዕድሚኡን ትምህርቱን ዘይከይድ ስራሕ ሰሪሑ ኣሕፊሩና። ሕጂ ኸኣ እዘን ኣሕዋተይ፣ እቲ ዝተዋህበ ፍርዲ ሰሚዕናዮ ኣለና። ኩሉ ድማ ኣብ ግዜኡ ክንፍጽሞ ኢና። ሓንትስ ቅርሕንቲ በሰላ ውሽጢ ስለ ዝኾነ፣ ከይተቐርሓና ግቡእ ፈጺምና ዕርቂ ክንገብር ስለ ዝደለና ኢና። እንታይ ይመስለክን፣ ኣቦዋትን ክምስሉ፣ መባእስትኻ ለባም ይግበረልካ እንዲ ነገሩ፣ ስምዓና፣ ኣምላኽ ይስማዕክን። ኢሎም ንዕርቂ ዘለዎም ድልውነትን ልቢ ዘረስርስ ለባም ዘረባን ሰንደውለን። ጽቡቕ ኣለኹም፣ ጸላኢ ናብ ጽልኢ እምበር። ጽቡቕ ደኣ ኩሉ እንድዩ ዝፈቱ። እንተኾነ ግና ዘረባኹም ዋጋ ክህልዎ ኣብ ጎደና ዘይኮነ ኣብ ቤት እንተተፈጸመ ይግርም። በለት ኣልማዝ እውን ካብ ናቶም ዘይሰንፍ ሓሳባ ገለጸት። ጽቡቕ፣ ወዮ ደኣ እቲ ገዛ ዘይንፈልጦ ኮይንና እምበር፣ ኣብዚ ደው ኣቢልካ ምዝራብ እውን ንዓናስ ከቢድ እንድዩ። ከም ሓሳብክንን ድሌትክንን ይኹን። ብምባል መዓልቲ ፈለዮም ገዛ መጺኦም ዕርቂ ክፍጽሙ ኣድራሽአን ሓቲቶም ተፈላለዩ። እታ ዝኾነ ክበሃል ቃል ዘየምለቖት ሄለን ካብኦም ምስ ተፈልያ፣ "ግርም እባ፣ ዝኣኽለን ጥሒነን በዓለ ማርያም ይብላ" ክትብል ብኣስተሓቓር ብትሑት ልሳን ጸርጸር በለት። "እንታይ ደኣ ኾንኪ ሄለን? ከምኡ እምባ ኣይትበሊ። ንሶም ንጽቡቕ እዮም ዝሓስቡ ዘለዉ። ንሕና ድማ ጽቡቕ ሓሲብና ክንቅበሎም ጥራይ እዩ ዘለና" በለታ ልቦና ከተዕቢ ገሰጸታ። ብድሕሪ እዚ ብኻልአን እናዕለላ ናብ ገዝአን ኣበላ። ድሕሪ ሰሙን ስድራ ቤት ፊልሞን ተኽላይ ወዲ ብርሃ ከምቲ ግቡእ ስድራ ቤታት ኣብ ግዜ ዕርቂ ክፍጽሙ ዝገብርዎ ትሕዝቶ ተኸልኪሎም ኣብ መዓልቶም በቲ ዝተሓበሮም ኣድራሻ ኣብ ገዛ ሄለን ተረኸቡ። ስድራ ቤት ፊልሞን ኣርባዕተ ርእሶም፣ ናይ ሄለን ከኣ ረዘነ ዝርከቦም ሳልሳይ ርእሰን ጸንሐኦም። ብመሰረት ባህሊ ሕብረተሰብ እቲ ሒዞሞ ዝመጹ ትሕዝቶ ኣረኪቦም ናብ ውራይ ዕርቆም ሰገሩ። እቲ ዝሓሰብዎ ኸኣ ብጽቡቕ መንፈስ ተፈጸመ። ሄለን ድሕሪታ ፍርዲ ዝረኸበትላ መዓልቲ ኣብቲ ኤደንን ሳምራዊትን ተኻርየን ዝቕመጣሉ ዝነበራ ገዛ ብሒታ ናብ ራስ ኳብሊ ሓደ ኢላ ተተሓሓዘቶም። ናብራ ንበይና እውን ኣዝዩ ኸበዳ። ትፈልጦ ስራሕ ከተማ ስለ ዘይነበራ፣ "እንታይ ክበልዕ? እንታይ ክሰቲ?" ብምባል ምሒር ጨነቓ። ክሳብ እተን ቤት ፍርዲ ዝወሰነላ ካሕሳ ናይ ክብራ ዝመጽኣኣ ኣብ ዕጹው ማዕጾ ኮይና ሰሪሓ እቶት ክትረኽበሉ እትኽእል ስራሕ ንኽትረክብ ኣብ ሓሳብ ኣተወት። ኣብታ ገዛ ዝነበረ ኩሉ ስቤዛ በብሓደ እናሸምጠጠት ወድኣቶ። ምስኡ እውን ክራይ ገዛ ተደሪቡ ዓቕላ ኣጽበበላ። ኩሉ እትገብሮ ምስ ጠፍኣ ናብቲ እትኣምኖ ዓቢ ሓዋን ኣማኻሪኣን ረዘነ ኸይዳ ጸገማ ኣካፈለቶ። ሄለን ንእሽተይ ሳንጣ ኣንጠልጢላ ናብ ድኳን ረዘነ በጽሐት። "ሓደርካ ረዘነ ሓወይ፣ ከመይ ቀኒኻ?" በለት ነቲ ኣብ ምውጋን ትካሉ ዝጸንሓ ረዘነ። "ኣምላኽ ይመስገን ሄሎ ዓባይ ሰብ፣ ከመይ ቀኒኺ?" ዓጸፌታ መለሰ ረዘነ። ቀጺሉ፣ "ኣንቲ ሄለና፣ እንታይ ደኣ ኣሎ ክንድዚ ምጥፋእ? ደሓን ዲኺ? እንታይ ከ ክትበልዒ ቀኒኺ? ኣሻቒልክኒ እንዲኺ? ኣነ ድማ ዋላ ገዛ መጽየ ደሃይኪ ከይገብር ዓዲ ዓሱር ነይራትኒ ገይሸ ቀንየ። ነዞም ደቀይ ተሓተትክዎም ከኣ ከይመጸት ቀንያ ኢሎምኒ። ገንዘብ ዋላ እንተሰኣንኪ መጺኺ ዘድልየኪ ምወሰድኪ። ኣብ ዝረኸብኩሉ ኸኣ ምኸፈልክኒ። ከምኡ ዘይግበር?" ዝያዳ ዝሓለፈ ግዜ ቁኑዕ ሰብኣውነቱ ኣረጋገጸላ። ሄለን ውሽጣ ክገላበጥ ተፈለጣ። "ብሓቂ ቁኑዕ ሰብ ኢኻ ረዘነ ሓወይ። ፈጣሪ ሰብ ኣምሲሉ መልኣኽ ዶ ልኢኽለይ ንዓኻ? ሕጂ ኸ እንታይ ገበረ ዘሸግሮ ኢለ እምበር እታ ናይ ውሽጠይስ ፈሊጥካያ ኣለኻ። ባዕለይ ከይበልኩኻ ኣብ ልበይ ዝነበረ ገሊጽካለይ። ኣብ ገዛ ተዓጽየ ነዛ ንኣፈይ ዘጥልለላ ማይ ስኢነ ቀንየ። ነዚ ኩሉ ጽቡቕካ ዝኽሕሰሉ መዓልቲ ጥራይ ይሃበኒ" ብምባል ዘድልያ ኣስቤዛ ክህባ ነገረቶ። "ኣይ ኣሕዋት እንዲና፣ ከምኡ ትበሊ ሄለን ሓፍተይ። ሎሚ ንስኺ፣ ጽባሕ ድማ ኣነ ሽግር። ተደጋጊፍካ እዩ ኩሉ። ሃቢ ሳንጣኺ" ብምባል ክትስከፍ ከም ዘይብላ ነጊሩ፣ እቲ ዝደለየቶን ናቱ መወሰኽታን መላሊኡ ሃባ። "የቐንየለይ ረዘነ ሓወይ።" ኣመስጊና ክትወጽእ፣ "እንታይ እየ ኸረሲዐ ሄለን?" ኢሉ ቁሩብ ሓሲቡ፣ "እወ፣ ዘኪረዮ። ጀሪካን እሞ ኣምጽኢ፣ ካብዚ ናተይ ፊስቶ ዝስተ ክህበኪ" በላ ኣመና ስለ ዘደንገጸቶም። "ሕራይ፣ ከምጽእ እየ" ኢላቶ ብሓልየቱ እናተደነቐት ናብ ገዛኣ ነቐለት። "ገለን ካብ ኣፉ ውጽኡ የኾልሰካ፣ ገለን ድማ ኣብ ኣፍካ ዘሎ የሕድገካ። እዋይ ናይ ሰብ ነገር" እናበለት ገዛ ኣትያ ጥርሑ ጀሪካን ኣልዒላ ናብ ረዘነ ተመልሰት። ሄለን ከምዚ እናበለት ጎረባብታ ከይተረፉ እናሓገዝዋ ሰለይ በለት። ካብታ እተን ኣረሜን ደቂ ገዝኣ ዝተኣሰራላ ንበይና ሰላም ህይወት ክትመርሕ ጀመረት። ግዜ ግዜ እናወለደ ሓድሽ ህይወት ካብ ትጅምር ድሮ ራብዓይ ወርሒ ኣቑጸረት። ናይ ገዛ ማሕዩር ምዃን ተሪፉ ስራሕ ክትደሊ ኮለል እናበለት ንእግረ መንገዳ ነስመራን ሽጣራኣን ክትላለያ ከኣለት። ድሕሪ ብዙሕ ኮለል ሄለን ኣብ ሓንቲ ዕምርቲ ኣብ ማእከል ከተማ ትርከብ ሙን ባርን ፋስት ፉድን ንወርሒ 800 ናቕፋ እናተኸፍለት ወይተር ተቖጺራ ክትሰርሕ ጀመረት። ምስቲ ዝነበራ ምስጉን ጠባይ ምስ መሳርሕታ ይኹን ምስቶም ኣብቲ ገዛ ዝእንገዱ ዓማዊል ጽቡቕ ዝምድና ክትምስርት ግዜ ኣይወሰደትን። በቲ ዝነበራ መልክዕ እውን ልቦም ዝሰለበቶም ኣጓብዝ ኣይተሳእኑን። እታ ቅድሚ ሄለን ኣዝያ ጠፋሽ ዝነበረት ሙን ባርን ፋስት ፉድን ምስ ምምጻእ ሄለን ዝተፈላለዩ ዓማዊል ክዓስልዋ ጀመሩ። ሄለን ናይ ቅድሚ ቀትሪ ወፊራ ድሕሪ ቀትሪያ ናብ ገዛኣ ትምለስ። ምስቲ ምሉእ መዓልቲ ሃለኽለኽ እትብሎ ዝነበረት ገዛ ኣትያ እታ ቀዳመይቲ እትገብራ ምድቃስ ጥራይ እያ። ከምዚ እናበለት ድማ ኣብ ድኳን ረዘነ ዝነበረ ኩሉ ለቓሕን ገዛ ክራያን ከፋፊላ ሰላም ዝሰፈኖ ህይወት ክትመርሕ ጀመረት። እቲ ትነብረሉ ዝነበረት ገዛ ውዕል ክራዩ ብስም ኤደን ስለ ዝነበረ ምስ ዋና እቲ ገዛ ብምርድዳእ ውዕል ክራይ ገዛ ብስማ ቀየረቶ። እቲ ኣብቲ ገዛ ዝነበረ ንብረት ኩሉ ናይ ኤደንን ሳምራዊትን እዩ ነይሩ። ብዘይካ እተን ዝርከባ ቅያር ክዳውንቲ። ድሕሪ 6 ወርሒ ግን ሓድሽ ነገር ተኸስተ። ኣባላት ምምሕዳር ዞባን ኣባላት ፖሊስን መጺኦም እቲ ናተይ እትብሎ ሄለን ካብቲ ገዛ ክትኣልዮ፣ እቲ ዝተረፈ ንብረት ዘይናታ ድማ ብሓደ ክትውግኖ ነገርዋ። እቲ ምኽንያት ከኣ እተን ኣብ ትሕቲ ቀይዲ ዝነበራ መሓዙት እቲ መንግስቲ ክኸፍሎ ዝሓተተን ገንዘብ ፍርቁ በቲ ኣብ ገዝአን ዝነበረ ንብረት ተሸይጡ ክወራረደለን ስለ ዝጠለባ መንግስቲ ክሕረጅ ወሲኑ ነበረ። ሄለን ከምቲ ዝተባህለቶ ምስ ገበረት እቶም ቀዲሞም መጺኦማ ዝነበሩ ኣባላት ጸጥታ መኪና ሒዞም ብምምላስ ብዘይካ ሓንቲ ዓራትን ድስቲ ኩስኩስትን ኣትሪፎም ኩሉ ወሰድዎ። ንሄለን ድማ በቲ ንብረት መጺኡ ዝሓታ ኣካል እንተመጺኡ ውሕስነት ዝኾና ናይ ቤት ፍርዲ ማሕተም ዘለዎ ሕጋዊ ወረቐት ገደፉላ። እታ ብንብረት መሊኣ ዝነበረት ገዛ ገረውረው በለት። ሄለን ቁሩብ እኳ እንተተሰምዓ ሰሪሓ ከም ተጥርዮ ንነብሳ ዓዳ ዓሰታ። ሓደ ብምባል ካብ ደሞዛ እናዋህለለት ንብረት ገዛ ከተጥሪ ጀመረት። ዋናታ ትሰርሓሉ ዝነበረት ሙን ባርን ፋስት ፉድን ሃንደበት ትካሉ ልዑል ኣታዊ ክረክብ ብምኽኣሉ ተደሰተ። እቲ ምኽንያት መጀመርታ እኳ እንተዘይበርሃሉ፣ ብዓማዊሉ ዝቐርበሉ ዝነበረ ሓሳባት እታ ምንጪ ምሉእ እቶቱ ኮይና ዝነበረት ሄለን ምዃና ኣረጋገጸ። ንሄለን ድማ ሓደ መዓልቲ ናብ ቤት ጽሕፈቱ ክትመጾ ሓቢሩ ክጽበያ ጀመረ። ሄለን ኣስራሒኣ ሃንደበት ናብ ቤት ጽሕፈተይ ምጺ፣ ክንዘራረብ ደልየ ኣለኹ ምባሉ ጌጋ ፈጺማ ከይትኸውን ምስ ነብሳ ተላዘበት። እዚ ፈጺመ ትብሎ ጌጋ ግና ክትረክብ ኣይከኣለትን። ኣምላኽ ይፈልጥ ብምባል ነቲ ዝነበረ ወጋጊና ናብ ቤት ጽሕፈት ኣስራሒኣ ኣተወት። እንቋዕ ደሓን መጻኺ ሄለን። ፍሽኽ እናበለ ብፍሕሹው ገጽ ተቐበላ። እንቋዕ ደሓን ጸናሕካ ዓምና ብምባል ኢዳ ጠሚራ ኣብ ፊቱ ደው በለት። እንታይ ደኣ ደው ኢልኪ? ኮፍ እባ በሊ። ዓደማ። ደሓን እንታይ ክእዝዝ? ቅልጥፍ ኢለ ሰሚዐካ ክኸይድ። ዓማዊል ስለ ዘለዉ እተን ካልኦት ድማ ከይግድዓ። ትሕት ኢላ መለሰትሉ። ኣብኡ እንከሎ ኣብ ስራሓ ዘለዋ ክብሪ ክፈልጠላ ትደሊ ነበረት። ምኽንያቱ ብዘይትፈልጦ ስለ ዝጸውዓ መጸዊዒኡ ምኽንያት ክትፈልጥ ተሃዊኻ ነበረት። ከምዚ ገይሩ ንሓንቲ ሰራሕተኛ ኣብ ኦፊሱ እንተጸዊዕዋ ጉድለት ከም ዝፈጸመት ብዙሕ እዋን ካብተን ምስኣ ኣብቲ ስራሕ ዝነበራ ተዓዚባ ስለ ዝነበረት እያ። ጸገም የለን፣ ክሳብ ንዘራረብ ንኻልኣይትኺ ቦታ ክትሽፍን ነጊረያ ኣለኹ። በላ ተረጋጊኣ መታን ክትዘራረብ። ጽቡቕ ሕራይ ብምባል ኣብታ ኣብ ፊቱ ዝነበረት ሴዳ ተቐመጠት። ዓማ ነብሱ ኣረጋጊኡ ኣብታ ዝነበራ ወንበር ብሕቑኡ ተደጊፉ ጽቡቕ ገይሩ ኮፍ በለ። እንታይ መስለኪ ሄለን? ኢሉ ዘረብኡ ጀሚሩ ኣቋረጸ። ብምንታይ ከም ዝጅምር ስለ ዝሓርበቶ። እወ፣ መጀመርታ ከመስግነኪ ይደሊ። ምኽንያቱ ኣብ ስራሕኪ ብዘለኪ ዕቱብነትን ተገዳስነትን። ቀጺለ እዚ ስራሕ ንስኺ ምስ ኣተኺ ብዙሕ ለውጥታት የርእየሉ። ኣመና ድማ ዓጊበ፣ ክትምስገኒ ይግባኣኪ። ኣብ ስራሓ ብዘለዋ ክብረትን ትካሉ ክሰርሕ ምኽንያት ብምዃናን መጎሳ። ኣነ ደኣ እንታይ ገይረ? ዘይግቡእ እየ ዝገብር ዘለኹ ዓምና። ብነብስኻ ደኣ ጥዑም ተዛረብ ኢልካ እምበር። ብዝኾነ የቐንየለይ። በለት ርእሳ ድፍእ ኣቢላ።